ሰላም ክቡራት ተኸታተልቲ ዳስና ኤክስትራ። ኣብ ዓመተ 2016 ኣብ ዝነበረ ፕሬዚዳንታዊ ምርጫ ሕቡራት መንግስታት ኣሜሪካ ድሕሪ እቲ ሽዑ ኣብቲ ምርጫ ተዓዋቲ ዝነበረ ሕጂ ፕሬዚደንት ሕቡራት መንግስታት ኣሜሪካ ዘሎ ትራምፕ ብተደጋጋሚ ሽሙ ምስ ትራምፕ ተተሓሒዙ ዝለዓል ዝነበረ ውልቀ ሰብ እንድሕር ነይሩ፣ ኣብዚ ሕጂ እዋን ፕሬዚደንት ሃገር ሩስያ ዘሎ ቭላድሚር ፑቲን እዩ። እዚ ኣብ ዝተፈላለየ ቪድዮታት ከምኡ ድማ ስእለታት ሓንሳብ ብረት ሒዙ እንስሳታት ክሃድን፣ ሓንሳብ ከኣ ቀላጽሞ እንዳረኣየ ኣብ በረኻታት ፈረስ ተሰቒሉ ክኸይድ ዝረአ ፕሬዚደንት ኣብ ስልጣን ካብ ዝመጽእ ኣትሒዙ ክሳብ ሕጂ ሓደ ካብቶም ነታ ርእሲ ሓያል ዓለም ዝኾነት ኣሜሪካ ሕማም ርእሲ ኮይኖማ ዘለዉ መራሕትን ከምኡ ከኣ ንሃገሩ ኣብ ትሕቲ ሙሉእ ቁጽጽር የእትዩ ንከባቢ 20 ዓመት ኣብ ስልጣን ቀጺሉ ዘሎ መራሒ እዩ። ኣብዛ ቻነል ከኣ ከምቲ ዝተፈላለየ መደባት እንዝርግሕ ንሎሚ ድሕረ ባይታ ቭላድሚር ፑቲን ከምኡ ከኣ ንኣሜሪካ ብኸመይ እዩ ሕማም ርእሲ ኮይንዋ ዘሎ ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ሙሉእ ሽሙ ቭላድሚር ቭላድሮሞቪች ፑቲን እዩ ዝበሃል። ብዕለት 7 ወርሒ 10 1952 ኣብ ከተማ ሳን ፒተርስበርግ ካብ ሓንቲ ኣብ ፋብሪካ ትሰርሕ ኣደ፣ ሓደ ኣብ ሓይሊ ባሕሪ ሕብረት ሶቭየት ዝሰርሕ ዝነበረ ኣቦን እዩ። ኣብ ማእከላይ መነባብሮ ዝነበረ ስድራ ቤት ሕሳስ ልደ ናይ ክልተ ምዕባይ ኣወዳት ኮይኑ ዝተወልደ። እዚ ይኹን እምበር ብዙሕ ከይጸንሑ እቶም ምዕባዩ ዝነበሩ የሕዋቱ ህይወቶም ብምስኣኖም ፑቲን ኣብታ ስድራ ቤት ንበይኑ ሓደ ውላድ ኮይኑ እዩ ዓብዩ። እዚ ዓባዩን ከምኡ ኸኣ ኣቦሓጎታቱን ኣብ ዝተፈላለዩ ውግኣት ዝሞቱ ፑቲን ኣብቲ ኣብ መንጎ ኣሜሪካን ሕብረት ሶቭየትን ዝነበረ ናይ ዝሑል ኲናት ግዜ ዝተወልደ ብምዃኑ ኣብ ፖለቲካዊ ጉዕዞኡ ጽልዋ ከም ዝነበረ እዩ ዝግለጽ። ቭላድሚር ፑቲን ኣብ ንኡስ ዕድሚኡ ኣብ ጎኒ ትምህርቱ ሓደ ጁዶ ከምኡ ኸኣ ሳምቦ ዝበሃል ዓይነት ናይ ቅልስ ክመሃር እዩ ጀሚሩ። ኣብ ጁዶ ኸኣ ጸሊም ቅናት ክወሃቦ እንከሎ ኣብ ሳምቦ ኸኣ ሃገራዊ ማስተር ዝብል ክብሪ ረኺቡ። ኣብ መጀመርያ ፑቲን ኣብ ትምህርቲ ብዙሕ ተገዳስነት ዘይብሉ ድሕሪ ምንባሩ ኣብቲ ናይ ቅልስ ስፖርት ብሉጽ ብቕዓት ከርኢ ምስ ጀመረ ግና መምሃራኑ ከምኡ ድማ ወለዱ ኣብ ትምህርቲ ክነፍዕ ከምኡ ኸኣ ዓቕሚ ከም ዘለዎ ኣረዲኦም ጸቕጢ ክገብሩሉ እዮም ጀሚሮም። ኣብ ትምህርቲ ንፉዕ ክኸውን ምስ ጀመረ ኸኣ ወዲ 12 ዓመት ምስ ኮነ ኣባል ናይቲ ሽዑ ንሩስያ ዝመርሕ ዝነበረ ኮሚኒስት ሰልፊ መስሪትዎ ዝነበረ ናይ ቆልዑ ምንቅስቓስ ማሕበር ክኸውን ይኽኢሉ። ካብ 1970 ክሳብ 1975 ከኣ ፑቲን ኣብ ዩኒቨርሲቲ ሳን ፒተርስበርግ ሕጊ ከጽንዕ እንከሎ ክሳብ 1991 ድማ ኣባል ኮሚኒስታዊ ሰልፊ ሕብረት ሶቭየት ማለት እቲ ሽዑ እንኮ መራሒ ዝነበረ ሰልፊ እዩ ነይሩ። ቭላድሚር ፑቲን ካብታ ሕጊ ዘጽንዓላ ዝነበረ ዩኒቨርሲቲ ናይ ሳን ፒተርስበርግ ምስ ወጸ ናብ ሓደ KGB ዝበሃል ትካል ስለያ መንግስቲ ሕብረት ሶቭየት እዩ ተጸንቢሩ። እዚ ኣብ ንኡስ ዕድሚኡ ቋንቋ ጀርመን ተማሂሩ ኣብቲ ቋንቋ ጽቡቕ ምልከት ከም ዘለዎ ዝግለጽ ፑቲን ኣብ መጀመርታ ከም ሰላይ ናይቶም ኣብ ሳን ፒተርስበርግ ዝነበሩ ወጻእተኛታት ዲፕሎማት ኮይኑ ድሕሪ ምስራሕ ኣብ 1984 ናብታ ሽዑ ብኮሚኒስት ሰልፊ ትምራሕ ዝነበረት ምብራቕ ጀርመን ከይዱ እዩ ኣብ ድረስደን እትበሃል ዓዲ ንስለያ KGB ወኪሉ ክሰርሕ ጀሚሩ። እዚ ይኹን እምበር መንደቕ በርሊን ክፈርስ ምስ ጀመረ ከምኡ ኸኣ እቲ ኣብ ምብራቕ ጀርመን ዘሎ ደሴታዊ ስርዓት ክፈርስ ምስ ጀመረ ፑቲን ምስቶም መሳርሕቲ ኮይኑ ነቲ ኣብ ቤት ጽሕፈቶም ዝነበረ ናይ ስለያ ወረቓቕቲ ኣቃጺሎም ንሱ ብ1990 ናብ ሳን ፒተርስበርግ እዩ ተመሊሱ። ኣብዛ ዩኒቨርሲቲ ፑቲን ሓደስቲ ስለያ ክኾኑ ዝኽእሉ ተምሃሮ ይምልምል ከምኡ ኸኣ ስለያዊ ሓበሬታ እዩ ዝእክብ ነይሩ። ብተወሳኺ ኣብዛ ዩኒቨርሲቲ ፑቲን ምስቲ ቀንዲ መምህሩ ከምኡ ኸኣ ፖለቲካዊ መንገዲ ዝጸረገሉ ከም ዝኾነ ዝግለጽ ኣናቶሊ ሶብቻክ ክራኸብ እዩ ዕድል ዝረኸበ። ኣናቶሊ ሶብቻክ ሓደ ካብቶም ንቅዋም ሃገር ሩስያ ዝጸሓፉ ከምኡ ድማ ናይ መጀመርታ ብሕጋዊ መስርሕ ኣብ ምርጫ ዝተዓወተ ከንቲባ ከተማ ሳን ፒተርስበርግ ዝነበረ ምሁር እዩ። ቭላድሚር ፑቲን ድሕሪ ናይ ብዙሕ ዓመታት ጻንሖት ብ1991 ካብ ኣባልነት ነቲ ንሕብረት ሶቭየት ዝመርሕ ዝነበረ ኮሚኒስት ሰልፊ ክወጽእ እንከሎ ንስርዓት ኮሚኒዝም ከኣ ዕዉር ኣካይዳ ኣለዎ ክብል ይገሊጽዎ። በዚ ኸኣ ቭላድሚር ፑቲን ካብቲ ኮሚኒስት ሰልፊ ጥራይ ዘይኮነ ካብቲ ናይ ስለያ ትካል ዝኾነ KGB እውን ጠቕሊሉ ክፋኖ እዩ ወሲኑ። ኣብ ዩኒቨርሲቲ ሳን ፒተርስበርግ ድማ ምስቲ መምህሩ ዝኾነ ኣናቶሊ ሶብቻክ እንዳሰርሐ እንከሎ ኣናቶሊ ሶብቻክ ከንቲባ ከተማ ሳን ፒተርስበርግ ኮይኑ ክምረጽ እዩ ክኢሉ። ሶብሻክ ከንቲባ ከተማ ሳን ፒተርስበርግ ኮይኑ ምስ ተመረጸ መጀመርያ ዝገበሮ ነገር እንድሕር ነይሩ ኸኣ ንፑቲን ሓላፊ ወጻኢ ጉዳያትን ሸቐጥን ናይታ ከተማ ገይሩ እዩ መዚዝዎ። እዚ ይኹን እምበር ዓመት ኣብ ዘይመልእ ግዜ ፑቲን ብሓንቲ ፈታሽት ኣካል መርመራ ክግበረሉ እዩ ጀሚሩ። እታ ፈታሽት ኣካል ከኣ ፑቲን ዋጋ 93 ሚልዮን ዶላር ዝኾነ ሓጺን ንሰደድ ቀሪቡ ኣብ ክንድኡ ናይ መግቢ ሓገዝ ከእቱ ኣፍቂዱ ከብቅዕ እቲ ናይ መግቢ ሓገዝ ከም ዘይመጸ ደምዲማ ፑቲን ኣብ ስርሑ ጌገኛ እዩ ኢላ ክስጎግ እያ ሓቲታ። ይኹን እምበር ፑቲን በቲ መምህሩ ከምኡ ድማ ሓላፊኡ ዝነበረ ከንቲባ ናይታ ከተማ ከይተሰጎጎ እዩ ቀጺሉ። ቭላድሚር ፑቲን ኣብዚ ስልጣኑ ከምኡ ድማ ካልእ ፖለቲካዊ ስልጣን ናይታ ከተማ ክሳብ 1997 ድሕሪ ምጽናሕ እቲ መምህሩ ከምኡ ድማ ከንቲባ ናይታ ከተማ ዝነበረ ሾብሻክ ኣብ ምርጫ ምስ ተሳዕረ ካብ ሳን ፒተርስበርግ ናብ ሞስኮ ከይዱ እዩ ነቲ ዝነበሮ ፖለቲካዊ ሰልፊ ወኪሉ ክሰርሕ ጀሚሩ። ቭላድሚር ፑቲን በቲ ኣብ ከተማ ሳን ፒተርስበርግ ዝነበሮ ስልጣን ይኹን ደሓር ዝረኸቦ ስልጣን ገይሩ ነቶም ሕብረት ሶቭየት ምስ ወደቐት ነቲ ዝነበረ ትካላት ዋንነቶም ገይሮም ቢልዮነራት ዝኾኑ ኦሊጋርድስ ዝበሃሉ ጸለውቲ ሰባት ብዙሕ ናይ ረብሓ ዕድላት ክኸፍተሎም እዩ ተራእዩ። ንኣብነት ካብዞም ኦሊጋርድ ሓደ እቲ ሕጂ ወናኒ ክለብ ቼልሲ ዘሎ ሮማን ኣብራሃሞቪች ክትጠቅስ ትኽእል ኢኻ። እዞም ኦሊጋርድ ከምኡ ኸኣ ገለ ንፑቲን ቀደም ኣብ KGB መሳርሕቲ ዝነበሩ ሰብ ጸጋ ፑቲን ንስርሖም ጽቡቕ ኮይኖም ስለ ዝረኸብዎ ስልጣን ክውስኽ ዓቢ ሓገዝ እዮም ክገብሩሉ ጀሚሮም። እዚ ኸኣ ምእንቲ ጥቕሞም እዩ ነይሩ። ፑቲን ከኣ በቲ ዘለዎ ሰብ ናይ ምእማን ክእለቱ ከምኡ ድማ ምኽርታት እቲ መምህሩ ዝነበረ ሾብሻክ እንዳተቐበለ ኣብዞም ኦሊጋርድስ ዝበሃሉ ቢልዮነራት ተሓንጊሩ እዩ ስልጣኑ ኣብ ሓጺር ግዜ መሊሱ ክውስኽ ዝጀመረ። ኣብቲ ግዜ እቲ ፕሬዚደንት ሩስያ ዝነበረ ቦሪስ የልሰን ምስ ኣሜሪካ ጽቡቕ ርክባት ብምግባር ከምኡ ድማ ብመስተ ዝተሰነፈ ፖለቲከኛ ብምንባሩ በዞም ንፑቲን ዝፈትዉ ቢልዮነራት ይኹን ህዝቢ ሩስያ ተቐባልነቱ እንዳተሓተ እዩ ዝመጽእ ነይሩ። ብ1999 ከኣ ቦሪስ የልሰን ሃንደበት ብዝነበረ መንገዲ ነቲ ብዙሕ ብህዝቢ ዘይፍለጥ ቭላድሚር ፑቲን ቀዳማይ ሚኒስተር ሩስያ ኮይኑ ክሰርሕ እዩ ኣብ ስልጣን ኣምጺዎ። ድሕሪ ምፍራስ ሕብረት ሶቭየት ከኣ ሓንቲ ቼቼንያ እትበሃል ሕጂ ዞባ ናይ ሩስያ ኮይና ዘላ ብብዝሒ እምነት ምስልምና ዝኽተሉ ዜጋታት ዝቕመጡላ ዞባ ካብ ሩስያ ተፈልያ እያ ነይራ። ፑቲን ኣብ ስልጣን ቀዳማይ ሚኒስተር ምስ መጸ ኸኣ ድሕሪ ቁሩብ ኣዋርሕ ጥሩፋዊ ኣተሓሳስባ ዘለዎም ዕጡቓት ጉጅለታት እቲ ዞባ ርእሰ ከተማ ሞስኮ እትርከበን ኣብ ዝተፈላለያ ከተማታት ሩስያ ህይወት 300 ሩስያውያን ዝወሰደ ግብረ ሽበራዊ መጥቃዕቲ እዮም ገይሮም። ኣብቲ ግዜ እቲ ኸኣ እቲ ብመስተ ውሉፍ ከምኡ ድማ ምስ ኣሜሪካ ጽቡቕ ዝምድና ዝነበሮ ፕሬዚደንት ቦሪስ የልሰን ዘይኮነ ብብዝሒ እቲ ቀዳማይ ሚኒስተር ዝኾነ ፑቲን እዩ ኣብ ቴሌቭዥን እታ ሃገር መጺኡ ነቲ መጥቃዕትታት ዝምልከት መግለጺታት ክህብ ዝጀመረ። ኣብ ሓንቲ ካብ ተዘካሪት መግለጺታቱ ኸኣ እዞም ከምዚ ገይሮም ዘለዉ ውልቀ ሰባት ሰብ ዘይኮኑ እንስሳታት እውን ክትብሎም ዘይትኽእል ዕቡዳት ኣኻልብ እዮም፣ ፍሉይ ግብረ መልሲ ክወሃቦም ከኣ ኣለዎም ብምባል እዩ ተዛሪቡ። ብቐጥታ ኸኣ ህዝቢ ሩስያ ነቲ ብዙሕ ዘይፈልጦ ዝነበረ ሓድሽ ዝነበረ ቀዳማይ ሚኒስተር ዝኾነ ፑቲን ክፈቱ እዩ ጀሚሩ። ብዙሕ ኣይጸንሐን ድማ ሩስያ ኣብ ልዕሊ ቼቼንያ ሓያል ዝነበረ መጥቃዕቲ እያ ከፊታ። ውጽኢት ናይቲ መጥቃዕቲ ኸኣ ኣብ ውሽጢ ቁሩብ ኣዋርሕ ቼቼንያ ደጊማ ኣካል ሩስያ ከም እትኸውን ክገብር እንከሎ ልዕሊ 80,000 ህዝቢ ኸኣ ኣብቲ ውግእ ሞይቱ ክኸውን ከም ዝኽእል እዩ ዝግለጽ። ኣብ መወዳእታ እቲ ዓመት ከኣ እቲ ተቐባልነቱ እንዳተሓተ መጺኡ ዝነበረ ፕሬዚደንት ቦሪስ የልሰን ካብ ስልጣኑ ምስ ተኣለየ ቭላድሚር ፑቲን ግዝያዊ ፕሬዚደንት ሩስያ ኮይኑ እዩ ተረቒሑ። በዚ ፑቲን ንመጀመርታ ግዜ ፕሬዚደንት ሃገሩ ሩስያ ክኸውን ዕድል ክረክብ ከኣለ። ድሕሪ ቁሩብ ኣዋርሕ ኣብ ዝተገብረ ፕሬዚደንታዊ ምርጫ ኸኣ ፑቲን ንዝቕጽል 4 ዓመታት ፕሬዚደንት እታ ሃገር ክኸውን እዩ ተመሪጹ። ፑቲን ፕሬዚደንት ምስ ኮነ ዝገበሮ ነገር እንድሕር ነይሩ ነቶም ኣብ ስልጣን ክበጽሕ ልዑል ሓገዝ ገይሮምሉ ዝበሃሉ ቢልዮኔራት ካብኦም ኣብ ጎኑ ጠጠው ዝበሉ ሃብቶም መሊሱ ከም ዝውስኽ ዝተፈላለየ ዕድላት ክኸፍተሎም እንከሎ ክቃወሞ ዝፈተነ ኸኣ ብዙሕ ከም ዘይቅጽል እዩ ገይሩ። ፑቲን ናብ ስልጣን ካብ ዝመጽእ ኣትሒዙ ሩስያ ኣብ ውሽጣዊ ጉዳያታ ጥራይ ከይተሓጽረት ኣብ ዓለማዊ ጉዳያት ከም ኣሜሪካ ተራ ክህልዋ ካብ ዝብል ሓሳብ ኣብ ብዙሕ ምስ ኣሜሪካ ከሰማምዖ ዘይክእል ውሳኔታት ክኣቱ እዩ ክኢሉ። ካብዚ ኣብነት ከኣ ምውራር ክሪምያ ዝበሃል ክፋል ዩክሬን ከምኡ ድማ ምውራር ሃገረ ጆርጅያ ከምኡ ኸኣ ምሕጋዝ ናይ ሶርያ መራሒ ዝኾነ በሻር ኣልኣሳድ ክጥቀስ ይኽእል እዩ። ካብዚ ወጻኢ እውን ፑቲን ኣብዚ እዋን ነቲ ኣብ ቬኔዙዌላ ዝርከብ ብኣሜሪካ ዘይፍቶ ማዱሮ ዝሕግዝ ኮይኑ ነቲ ኣብ ሰሜን ኮርያ ስድራ ቤቱ ሰበይቱ ከም ኣምላኽ ክትምለኽ ዝገብር ኪም ጆንግ ኡን ድማ ደገፍ ካብ ምሃብ ኣይተቖጠበን። ምስታ ብቆጠባ ንኣሜሪካ ትወዳደር ዘላ ቻይና ኸኣ ጽቡቕ ዝምድና ብምፍጣር ፑቲን ካብ ዝመጽእ ኣትሒዙ ሕማም ርእሲ ቡሽ ከምኡ ድማ ኦባማ ኮይኑ እዩ ጸኒሑ። ኣብ 2016 ኣብ ዝነበረ ፕሬዚደንታዊ ምርጫ ኣሜሪካ ኸኣ ፑቲን ትራምፕ ንኽምረጽ ብመንገዲ ፌስቡክ ንሂላሪ ክሊንተን ከም ሕማቕ መራሒት ገይሩ ዝገልጽ ጽሑፋት ይዝርግሕ ነይሩ ተባሂሉ ዝንቀፍ ኮይኑ፣ ብዛዕባ እዚ ጉዳይ ከኣ ኢድ ካምብሪጅ ኣናሊቲካ ዝበሃል ትካል ዝነበሮ ክሳብ ወናኒ ፌስቡክ ብኮንግረስ ተሓቲቱሉ ዝነበረ ጉዳይ እዩ። ካብዚ ወጻኢ እውን ናይ ሂላሪ ክሊንተን ኢሜይላት ብምልሓኽ ትራምፕ ኣብቲ ምርጫ ተዓዋቲ ንክኸውን ፑቲን ዓቢ ጻዕሪ ከም ዝገበረ እዩ ዝግለጽ። ፑቲን ኣብ ውሽጢ ሩስያ ዳርጋ ሒም ዝበለ ይተሓጎም ዝዓይነቱ ፖሊሳዊ ቅዲ ይኽተል፣ ኣብ ወጻኢ ድማ ነቲ ኣሜሪካ እትቕልሶ ሰሜን ኪዳን ኣትላንቲክ ዘቃጽጽ ዘበለ ተግባራት እዩ ዝገብር። ኣብ ውሽጢ ሩስያ ዘለዋ ማዕከናት ዜና ኸኣ ንዕኡ ዝድግፍ ከምኡ ድማ ንዕኡ ከም ሓደ ጅግና ገይሩ ዝገልጽ መደባትን ዜናታትን ክዝርግሓ ዘገድድ ኮይኑ፣ ዝነቐፈ ጋዜጠኛ ይኹን ፖለቲከኛ ድማ ብዙሕ ከይጸንሐ ክእሰር ወይ ድማ ህይወቱ ክስእን እዩ ዝረአ። ሕገ መንግስቲ ሩስያ ኸኣ ክሳብ 2008 ሓደ ፕሬዚደንት ንኽልተ ተኸታታሊ 4 ዓመታት ማለት 8 ዓመት ክምረጽ ዘፍቅድ ብምንባሩ፣ ፑቲን ክሳብ 2008 ከም ፕሬዚደንት ኮይኑ ድሕሪ ምቕጻል፣ ነቲ ካብ ቀደም ኣትሒዙ ዝፈልጦ ሜድቬደቭ ፕሬዚደንት ገይሩ ንሱ ቀዳማይ ሚኒስተር እዩ ኮይኑ። ቅዋም ናይቲ ሃገር ተመሓይሹ ሓደ ፕሬዚደንት ሓደ ግዜ ን6 ዓመታት ኣብ ስልጣን ክጸንሕ፣ ብተኸታታሊ ኸኣ ንኽልተ ግዜ ጥራይ ክምረጽ ዘፍቅድ ምስ ኮነ፣ ፑቲን ደጊሙ ኣብ 2012 ፕሬዚደንት ክኸውን እዩ ክኢሉ። ፑቲን ኣብ መሪሕነት ሩስያ ዝጥቀመሉ ቀንዲ መስርሕ እንድሕር ኣሎ፣ ንሱ ክልተ ግዜ ፕሬዚደንት ምስ ኮነ፣ ሳልሳይ ግዜ ኣብ ምርጫ ክሳተፍ ስለ ዘይክእል፣ ኣብ ሓንቲ ግዜ ንሜድቬደቭ እዩ ፕሬዚደንት ክገብር ዝረአ። እዚ ክሳብ 2024 ፕሬዚደንት ሩስያ ኮይኑ ዝቕጽል ፑቲን፣ ኣብቲ ዓመት ኣብ ምርጫ ክሳተፍ ስለ ዘይፍቀዶ፣ ኣብ 2030 እዩ ኣብ ምርጫ ክሳተፍ ዝፍቀዶ። እዚ ይኹን እምበር ፑቲን ኣብ 2030 ምርጫ ክሳተፍ ድዩ ኣይኮነን ክሳብ ሕጂ ርጉጽ መልሲ ክህብ ኣይተራእየን። እዚ ይኹን እምበር ኣብ ዝሓለፈ ቀረባ ዓመታት ኣብ ገለ ዓንቀጻት ቅዋም ናይታ ሃገር ገለ ምምሕያሻት ብምግባር ፑቲን ክሳብ 2036 ከም ፕሬዚደንት ኮይኑ ክቕጽል ተኽእሎታት ኣሎ እዩ ዝበሃል። እዚ ኣብ 2007 ብመጽሔት ታይም ዝበለጸ ውልቀ ሰብ ናይቲ ዓመት ዝተባህለ ፑቲን ካብ 1983 ክሳብ 2013 ሉድሚላ ምስ እትበሃል ጓል ኣንስተይቲ ሓዳር ዝነበሮ ኮይኑ፣ ካብኣ ኸኣ ክልተ ብዛዕባአን ብዙሕ ዘይፍለጥ ኣዋልድ ከም ዘለዎ እዩ ዝግለጽ። ነዛ ቪድዮ ንምድላው ዝተጠቀምናሉ ምንጭታት ድማ ኣብ ዲስክሪፕሽን ኣለኩም። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።